ደኺምኪ ዶ? ንዓኺያ። ደኺምኪ ዶ? ንዓኺያ እዛ ንእሽተይ ናይ ተስፋ መልእኽተይ ሄዋነይ። ግዴታ ኢኺ ክትደኽሚ፣ ክትጽዕሪ። ምኽንያቱ ዘይከኣል ክኢልኪ እንዲኺ ትጓዓዚ ዘለኺ። ብቓላት ናይ ደቂ ኣዳም ርእስኺ ንኸይትሓሚ ክልቲኡ እዛንኪ ክፈትዮ እሞ ዘድልየኪ ከተቐምጥዮ፣ ዘየድልየኪ ድማ ንኸተንፍስዮ። እምበር ንስኺ ደኣ መወዳድርቲ ዘይርከበኪ ፍቕሪ፣ ሓልዮት ሓዚልኪ እትጓዓዚ ፍጥረት ምዃንኪ እኮ ማንም ዘይስሕቶ ሓቂ እዩ። ብርግጽ እታ ካብ ጸገማይ መሰንገለ ኣዳም ዓጽሚ ተፈልያ ሰብ ኮይና ኣብ ምድሪ ክትነብር ዝፈለመት ሄዋን፣ ንሓሰረ መከራ ከተንግስ ብሰይጣን ተታሊላ ንሞትን ህየትን ከተፍርደና ኸላ፣ እቲ እግዚኣብሔር ንኣዳም ድሕሪ 5500 ዓመት ካብ ጓልጓልካ ተወሊደ ከድሕነካ ኢሉ መብጽዓ ዝኣተወሉ፣ ንመብጽዕኡ ብግቡእ ኣተግቢሩ። ንኹሉ ሰናይ ዝኾነ ዘይዕጸፍ ተሰማዒ ቓላ፣ ንደቂ ሄዋን ኣይትበል ንደቂ ኣዳም ዋሕስ ነብሲ ዝኾነት፣ ብሕልናኣ ድንግል፣ ብስጋ እውን ድንግል፣ ካብ ኩለን ኣንስቲ ብርኽቲ፣ ፍረ ከርሳ እውን ብሩኽ ዝኾነ ድንግል ወላዲት ኣምላኽ መን ድያ? እታ ንዓና ብሓጢኣትና ንኸይንፍረድ ምእንታና ንፍቕር ወዳ እትልምነልና እተማልደልናን ማርያም እንድያ። ንስኺ እውን እኮ ናታ ኣካልን ምስልን ዝተሰከምኪ ከማኣ ኢኺ። እሞ እንታይ ደኣ ኣብ ሎሚ በጺሕኺ ደኺምኪ? ዘረባ ወዲ ኣዳም ድዩ ርእስኺ ኣናዊጽኪ? ወይሲ ቃሉን ግብሩን በበይኑ ኮይኑኪ? ጠላም፣ ካሕዳም፣ ሰራቒት፣ ዘይናታ ትደሊ ተባሂልኪ። ኩሉ ኣጽሊእኪ፣ ጸላም ተሰሚዕኪ። ሄዋን፣ ንስኺ ከምኡ ኣይኮንክን። ብዘይጠቕማ ብ5% ዘይመልኣ ደቂ ሄዋን ኣይትምዘንን ኢኺ። ግን ኣሎ ቂር ዝብለኒ፣ እዚ ኩሉ እናወረደክስ ሓቲትኪ ዶ ትፈልጢ? ኣተሓዛ እንተተጸብቐለይ ምጠለምኩኻ ድየ? እቲ ዝግብኣኒ ክብሪ እንተትህበኒኸ መሕሰርኩኻ ድየ? እቲ ዘድልየኒ ባዕልኻ ሓሲብካ እንተተካፍለኒ ምሰረቕኩኻ ድየ? ኢልኪ ንምንታይ ኢኺ ዘይትሓቲ? ሄዋን፣ ጌጋ ኣለኪ። እንተ ዘይትጠልመኒ ኣነ ኣይምጠለምኩኻን። ነቦይ ብኸመይ ድየ ዝያዳን ሓለፋን ዘፍቅሮን ዝፈትዎን ከም ዘይጠልመኒ ስለ ዝፈልጥ እየ ኢልኪ ንምንታይ ዘይትዛረቢ? ድኻም ኣይሰማዕኪ፣ ጸዋሪት ኩኒ ከም ቀደምኪ። እመንዮ ጥራይ፣ ነቲ ዝደኸመ ዘዕርፍ፣ ንዝሓየለ ሓፍሓፍ ክብል ብትዕቢት ዝተሰንጠቐ ንታሕቲ ዝደቁስ ሓያል እግዚኣብሔር ኣብ ዝደኸምክሉ ከዕርፈኪ ከም ዝኽእል፣ ድኽመትኪ እምበር ሓይልኽን ተጻዋርነትክን ክርኢ ዘይደሊ ብዙሕ ከም ዘሎ ተገንዘቢ። ሎሚ ጎርዞ፣ ጽባሕ ኣደ ምዃንኪ ዘይዘንግዐ ብኣኺ ኣይዋረዘይን እዩ። ምኽንያቱ ክብሪ ወላዲት ስለ ብጥብቂ ዝርድኦ። ክብሪ ንዓኺ ይኹን። ብኽልተ ሰለስተ ኣይትምዘንን ኢኺ። ድኽምቲ ዘይኮንኪ ሓያል ኢኺ። ብሓይሊ እግዚኣብሔር እትንቀሳቐሲ፣ ዘይጽወር ትጸሪ፣ መን እሞ ኸማኺ? ኣነስ ቃላት የብለይን ዝገልጽ ንዓኺ። በዚኣ ሓጻር ጽሕፍቲ ግን ንእሽተይ ክብረይ ከርእየኪ። የለን ዝወዳደር ምሳኺ። ድኻም ኣይሰማዕኺ። ሓይሊ ናይቲ ልኡል እግዚኣብሔር ኣብ ልዕሌኺ ከም ዘሎ ፍለጢ። ጸሓፊ ፊል ወዲ ባርጁ።